ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን ተጋሩ፣ ኣምሓሩ፣ ኦሮሞ፣ ክቡራት ጎረቤትና ካብ ኢትዮጵያ፣ ኣብ እቲ ሓደ ገጽ ሱዳን፣ የመን ዘለኹም ኩላትኩም ጎረቤትና ትግርኛ ሰምዑ። ሎማዓንቲ ኣነ መጽእ ልሙድ ሓውኩም ኣብርሃም ከም ኩሉ ግዜ ክዛረብ ምሳኹም ብዛዕባ ጉዳይ ሃገርና። ንህለት ኣብዚ ኤርትራ ኣፍሪካ ንህለ ነብሪ 3 ዓመት ኣሲርና ሰለስተ ቅጣት ኤርትራ ኣብዚ ንህለ ተለጢፋ። ስለዚ ሎማዓንቲ መጽእ ከም ኩሉ ግዜ ክዛረበኩም። ሕጂ ግን ሎማዓንቲ ቀዳም ስለ ዝኾነ ኣነ ከምቲ መብዛሕትኡ ብዛዕባ ፓርቲ እውን መጽእ ክዛረበኩም፣ ፌስታ፣ ምዘናጋዕ፣ ከምዚ ነገራት። ንዓይ ፈልጦ ንሆም ኣነ ንኩሉ ቀቢጸ ዝገረፍክዎ ሰብ ናብ ኣምላኽ ተመለሰ። በቃ ብዘይ ወልፍታት ኣብዚ ዓለም ጓዓዝ ኣሎ። ናብቲ ከምቲ ኣምላኽ ንዑ ፈጠሮ ብጽሩይ ናብኡ ተመለሰ ሰብ እየ። ሽጋራ ገሪፈ ካብ 4 ወርሒ ንላዕሊ 10 ዓመት ስሒበ ነይረ። ከምኡ ከዓ መስተ ገሪፈ ካብ 1 ዓመት ንላዕሊ ኩሉ ዝተፈላለዩ ወልፍታት ዘሎ ገዲፈ እየ። ስለዚ ሎማዓንቲ ኣበይ ርኽቡኒ ኣለኹም? ኣብቲ ጎልጎላት ናይ ኣምላኽ። ሪእዎ ኣለኹም? እዚ እቲ ጎልጎላት ናይ ኣምላኽ። ጽቡቕ ማነፈሻ ወፂና። እወ፣ ሕጂ ከም ትሪእዎ ዘለኹም ኣብዚ መጽአ ኢንስፓየር ገብር ኣለኹ። በቲ ኔቸር እናሓሰብኩ፣ ካብቲ ኔቸር እናተማሃርኩ እየ መጽአ ናባኹም ሎማዓንቲ። ነቶም ናቲ ክቡራት ኣሕዋተይ ኤርትራውያን ዘለኹም፣ እቶም ሰምዑኒ ንዓይ ክዛርበኩም መጽእ። ሕጂ ኣነ እንታይ ይብለኩም ደልየ ዘለኹ ኣሕዋተይ፣ እዚ ግዜ ንሕና ኣብዚ ዓለም ዘለና ሓጺር እዩ። ሓጺር ግዜና ንሕና ኣብዚ ዘለና ኣብ ምድሪ ማለት እዩ። ነዚ ግዜ ክጥቀመሉ ክእል ኣለና። ክንዲ መዓልታዊ እዚ ዕርግር ሪኦ ዘለና ብሃይማኖት፣ ብዓልየት፣ ብተፈላለየ ሓሳባት፣ ብገንዘብ፣ ብጉርሽ፣ ብፖለቲካል ሓሳባት፣ ብደጋፋይ፣ ተቃዋማይ፣ ንዑ ግዜ ክንዲ ከጥፍኦ ኣብዚ ዲያስፖራ ዘለና ኩላትና ኤርትራውያን ኣብ መጀመርታ ደረጃ፣ ብድሕሪኡ እቶም ትግርኛ ተዛረብቲ ማለት ተጋሩ፣ ብድሕሪኡ እቶም ጎረቤትና ካልኦት ከም ኣምሓሩ፣ ኦሮሞ፣ ዓረብ፣ ብየመን ዘለዉ፣ ሱዳን፣ ንሕና ሓደ ከባቢ ስለ ዝኾንና ኣብዚ ኮይንና ከዓ ብሓንሳብ ክሰርሕ ክምዕብል ክፍትን ኣለና። እዚ ኣብኡ ዘሎ ጸገማት ገዲፍና ኣብ ዘለና ሕብረተሰብ ኩላትና ስደተኛ ኢና። ብትሕቲ ሕግታት ናይዚ ሃገር፣ ሕጂ ኣነ ኣብ ጀርመን ተወሊደ ዓብየ፣ ብትሕቲ ሕግታት ናይ ጀርመን ኣነ ነብር ዘሎ። ከምኡ ኩላትኩም ኣብ ዘለኹም ኤርትራውያን ሕጂ ደገፍቲ ኮይንኩም ተቃወምቲ ብትሕቲ ሕጊ ናይ ጀርመን ኢኹም ዘለኹም ኣብዚ። ስለዚ ንሕና ተተባኢስና ደጋፋይ ምስ ተቃዋማይ ፎር ኤግዛምፕል ወይ ሓደ ኣስላም ምስ ሓደ ክርስትያን በዚ ሪኦ ዘለና ጽልኢ ኣብ መንጎ ኣስላምን ክርስትያንን ኣብቲ ኤርትራዊ ሕብረተሰብ ኣብ ዝተባኢሶም እቲ መንግስቲ መጺኡ እቲ ናይ ፌስቡክ ጸገማት ናትና ይሪኦኒ ወይ በቲ ኣብ ኤርትራ ዘሎ ሽግር ኣብ መንጎ ደገፍትን ተቃወምትን ኢሉ ብኡ ተገዲሱ ሆነን ንዓና ሽዑ ፈርደና። ናቶም ፍርዲ ቤት በቲ ሕጊ ናይ ጀርመን እዩ። እሶም ምናልባት ክሓቱና እንታይ እቲ ሽግር ተልናዮም ንሕና ብሃይማኖት ሽግር ነይሩ ወይ ብፖለቲካል ሓሳባት ሕራይ ከምኡ ኢሎም ክምዝግብዎ እዮም። ግን ስለ እዚ ደጋፋይ ዝኾነ እዚ ተቃዋማይ ተኾነ ከምቲ ኣብ ኤርትራ የለን ንሓውኻ ምድጋፍ ወይ ንሓደ ሒልፍካ ምሃብ። ኣብዚ ሕጊ እዩ፣ ዓዲ ሕጊ እዩ። ከምቲ ንሕና ኣብ ኤርትራ ደልዮ ዘለና እቶም ጀርመን ኣብኡ በጺሖም ኣለዉ። ስለዚ ኩላትኩም ብትሕቲ ሕጊ እዮም ክሕተቱ። ሕጂ እዚ ቀንዲ መልእኽቲ ናተይ ሎማዓንቲ ኣብዛ ቀዳም መዓልቲ ናይ ፌስታ መዓልቲ ንሕና ኩላትና ክቀራረብ ክፍትን ኣለና። እዚኦም ናይ ኣስላም ናይ ክርስትያን ፖለቲካ ክገብር ዘለኹም ናይ ኣጋዝያን፣ ናብ ዓረብ ምልጋብ ቋንቋ ዓረብ ኣስፊሑ ክበዝሕ ኣለዎ ኣብ ኤርትራ ኢልኩም ዛረብ ዘለኹም እዚኦም ሃብ ዘለኹም ትግርኛ ኢና ንሕና ተን ዋና መሬት እስኹም ለኩም ኣለኹ። ፕሊስ ንሕዋተይ ኤርትራውያን ተኮይንኩም ነቲ ኤርትራ ኢልኩም ሱቅ በሉ። ግረፍዎ ነዚ ዕርግር። ሃይማኖት ውልቂ ነገር እዩ። 100,000 ግዜ ነገረኩም። ካበይቲ ሃይማኖት መጺኡ ንባዕሎም ክመሃርዎ ክፍትን ኣለኩም። ከምኡ ኸዓ ትግራይ ትግርኛ ይብሉ ዘለኹም እቲኦም ትግርኛ ሕብረተሰብ ኣብ ኤርትራ ዘለኹም ሓደ መበገሶ ምስ ትግራይ ዘለኩም ኩሉ ዓለም ያፈልጥ። ስለዚ ንስኹም ትግራይ ተፈቲኹሞም ናብቲ ትግራይ ከይድኩም በጺሕኩም ኣብኡ ተዛዊርኩም ክመጽእ ክእሉም ጸገም ዝበሃል የለን። ግን እቲ ሃገር ኤርትራ ተፈጢራ እያ። ስለ ተፈጠረት ንመን እያ ተፈጢራ? ነተን ትሽዓተ ብሄር ኣብኡ ዘለዋ ብማዕረ ንኩላትና ይብጽሓና እቲ መሬት። ኩላትና ደቂ ባት ኢና። ስለዚ ኣነ እንታይ ይብለኩም ኣለኹ? ነዚ ዘየድልየና ዕርግር ገዲፍና ሕጂ ናብ ቅድሚት ነጠምት። ኣብዚ ዲያስፖራ ብፍላይ እቶም ኣብዚ ዘለዉ ኩላትኩም ሓበሻ ሕብረተሰብ ኣብቲ ናትና ከይሳ ኤርትራውያን ብሓንሳብ ኔትወርክስ ክፈጥር ኣለና፣ ቢዝነስ ኦፕሽንስ ክፍጠር ኣለዎ፣ ስፖርት መደባት ክፍጠር ኣለዎ። ሕጂ ኣነ ንዓኹም ከርእየኩም ደልየ ኣለኹ። እንታይ እያ ንገብር? ኣብዚ ወፂኣ ደገ ስፖርት ፎር ኤግዛምፕል ከምዚ መፂኹም ደገ ፑሽ ኣፕ ከምዚ ፑሽ ኣፕ ገብሩ። ሽዑ ሃዛወሩ፣ ደገ ሄድኩም ሓስቡ፣ ምስ ኔቸር ብሓንሳብ ተሓቢርኩም ሰርሑ። ተረዲእኩም ጸሎት ገብሩ ናብ ኣምላኽ። ኣነ ተሓለፈ ክልተ ቪድዮ ጸሎታት ገይረ። ሰምታይ ሓንሳብ ሓንሳብ ብሰብ ምዝራብ ደክም ኢኻ። ዝሪአኩም ተነ ብፍላይ እዚ ዕርግር ገብሮ ዘለኹም። ኣነ ደክም ምሳኹም ክዛረብ፣ ብምንታይ ኣነ ምሳኹም ክዛረብ? ሰንታይ እቲ ሰብ በኣስ ኣሎ? ፍልጠት ስለ ዘየለ። ሓደ ዝፈልጥ ሰብ ኣይበኣስን እዩ። ሓደ ተማሃረ ሰብ ኣይበኣስን እዩ። ሓደ ስፖርት ዝፈቱ፣ ነቲ ኔቸር ዝፈቱ፣ ንኣምላኽ ዝፈቱ ሰብ ዘይግድስ ኣይ ናይ ሃይማኖት ኣይበኣስን እዩ። ተረዲእኩም ክቡራት ኣሕዋተይ? ስለዚ ኣነ እዚ እየ ንዕም ለኩም ድልየ ዘለኹ። እዚ ኣብ መንጎና ዘሎ ጽልኢ ንግደፎ። ናብቲ ንህብረተሰብ ወይ ንሓደ ሰብ፣ ወዲ ሰብ ዘድልዮ ነገራት ንመለስ። እንታይ ንዓና ድሌና? ፍቕሪ፣ ሰላም፣ ሕውነት፣ ሓቢርካ ምስራሕ፣ እምነት፣ ተስፋ፣ ፍቕሪ። እዘን ሰለስተ እተን ቀንዲ ንወዲ ሰብ ከድልዮ ነገራት ኣብ መጽሓፍ ቅዱስ ኣመን ተጻሒፉ ኣሎ። 1 ኮሪንት 13:13። ግን ካብ ሰለስተ እንተለዓለ እታ ፍቕሪ እያ። ስለዚ ናብቲ ፍቕሪ ንመለስ። ፍቕሪ ብልዕሊ ኩሉ ጌርና ብሓንሳብ ተሓቢርና ንኤርትራ ንጽዓር። እቶም ጎረቤትና ኸኣ ምሳና ብሓንሳብ ኮይንኩም ነቲ ቅዋም ናይ ኤርትራ ጽዓሩ። ህዝቢ ትግራይ፣ ህዝቢ ትግራይ ጎረቤትና ኢኻ፣ ኣሕዋትና ኢኹም። ኣነ ብጣዕሚ ይፈትወኩም። ግን ማዕረ ክንደይ ኢኹም ንስኹም ንኢሳያስ ድግፍዎ? እስካብ ክንደይ ኢኹም ንስኹም ኸኣ እስካብ ሎማዓንቲ ነቲ መሪሕነት ናይ ኤርትራ ድግፍዎ ዘለኹም ብውሽጢ ኣነ ክፈልጦ ኣይክእልን እየ። ግን በቲ ኩነታት ናይ ቀደም ሻዕብያን ወያነን ምስ ተቃለሱ ብሓንሳብ ብዙሕ ደም እዩ ተሓዊሱ። ኣብቲ መሪሕነት ናይ ኤርትራ ኸኣ ተጋሩ፣ ሓንፈጽ ተጋሩ ዘለዉ ንዓይ ርዱእ ነገር እዩ። ስለዚ ህዝቢ ትግራይ ናይ ብሓቂ ለውጢ ናይ ኤርትራ ተደሊኻ ምሳና ብሓንሳብ ኮይንካ ንቅዋም ናይ ኤርትራ ትቃለስ። ሓገዘና ንዓና ንሕና ኣብቲ ቅኑዕ መገዲ ክመጽእ። እቲ ቀንዲ ዕላማ ናይ ኩሉ ሕብረተሰብ ኣብቲ ከባቢ ናይ ኤርትራ ዘሎ ምስቲ ህዝቢ ኣብ ኤርትራ ዘሎ ውሽጢ እንታይ ይኸውን ኣለዎ? ሕግን ፍትሕን ኣብዚ ንህለ ተለጢፉ። ሕግን ፍትሕን ናብ ኤርትራ ምምጻእ። እሳ እያ እታ ናተይ ቀንዲ መልእኽቲ ንሎማዓንቲ። ጽቡቕ ሰላም ሰንበት ንዓኹም ኩላትኩም ክቡራት ኣሕዋተይ። ተሓቢርኩም ብሓንሳብ ስርሑ። ጸሎትኩም ግበሩ ናብ ኣምላኽ፣ ንኣምላኽ ክርስዖ የብልኩምን። ኣስላም ተኾይንኩም፣ ክርስትያን ተኾይንኩም፣ ኣስላም ተኾይንኩም፣ ክርስትያን ተኾይንኩም፣ ጃሁዲ ተኾይንኩም፣ ጴንጤ ተኾይንኩም፣ ዘይግድስ ናብ ኣምላኽኩም ጸሎትኩም ግበሩ ኩሉ ግዜ። ንኣምላኽ ክትፈትዎ ኣለኩም። ንኣምላኽ ክርስዖ የብልኩምን። እታ ጸርፊ ኣብታ መልሓስኩም ተመጽያ ንኣምላኽ ዘከርዎ። ሽዑ እታ ጸርፊ ትውሓጥዋ። ክልተ ግዜ ሕሰቡ ብቅድሚ ዛረቡ። ስኢኩም ክዛረብ የብልኩም። ኤርትራ ንዓና ደልያና ኣላ። ንሕና ንኤርትራ ደልያ ኣለና። ኣፍሪካ ብሓፈሻ እያ ደልያትና ዘላ። ኩላ ኣፍሪካ ክሕግዛ ክፍትና። ንሕና ኣፍሪካዊ ኢና፣ ጸለማት ኢና። ስለዚ ተሓቢርና ንስራሕ ክቡራት ኣሕዋተይ። ደጊመ ንዑም 10 ገብረልኩም እየ ስዑ። ጸገም ዝበሃል የለን። ተረዲእኩም?